ara ista zina. Awtati ertrawi binyam girmay lomun qatsilu ilu. ተስፋተ ነብርሉ ዘሎ ኤርትራዊ መንግስቲ አብስደት አሜሪካዊ ትካል ጉትጎታ ይቆጽር ሰራዊት መከለኻል እስራኤል ተወሰኽቲ 10000 ወታደራት ይጠለብ ሰላም ኩብራት ተዓዘብትና ናይዚኦምን ካልኦትን ዝርዝር ዜና ሒዝና ቀሪብና ኣለና ንኽትከታተሉ ብኽብርና ዓደም አባል ጋንታ ኢንተርማች ኤርትራዊ ፕሮፌሽናል ተቀዳዳማይ ቢንያም ግርማይ አብረሰቲ ሁሉ ቀድደም ብሽክለት ዓለምና ዝኾነ ቱር ዲ ፍራንስ ፈላማይ ናይ መድረኽ ዓወት ብምጉንጻፍ ታሪኽ ሰሪሑ በዚ መሰረት ቢንያም ግርማይ ኣብ ታሪኽ ዙር ፈረንሳ ንመጀመርታዋን ናይ መድረኽ ዓወት ዝተጎናፀፈ ጸሊም ኣፍሪቃዊ ብምዃን ዘይስበር ክብሪ ወሰን ብስሙ ከመዝግብ በቂዕሎ ቢንያም ድሕሪ ዓወቱ ኣብ ዝሃቦ መግለፂ ብመጀመርታ ነቲ ኣብዚ ዘብቋዕ ፈጣሪ ብምምስጋን ንስድራ ቤቱ በዓልቲ ቤቱ ንኩሎም ኤርትራውያንን ኣፍሪቃውያንን ከምኡውን ንጋንቱ እዚ ግዜና እዩ ኣብ ዓበይቲ መድረኻት እንዕወተሉ ግዜ ክብል ሓጎስን ምስጋንኡን ገሊጹ እዚ ከምዚ ኢሉ እንከሎ ቢንያም ግርማይ ኣብ ናይ ሎሚ ራብዓይ መድረኽ ኣብ ፍርቂ ዝግበር ቮላታ ካልኣይ ተርታ ብምሓዝ 17 ነጥቢ ግሒጡ ንቀጠልያ ማልያ ኣብ ምምዕዳው ከም ዝርከብ ክፍለጥ ተኻኢሉ ኣሎ ተስፋተ ነቢርሉ ዘሎ ኤርትራዊ መንግስቲ ኣብ ስደት ኣሜሪካዊ ትካል ጉትጎታ ይቆፅር ሃገራዊ ወኪል ቤት ምክሪ ኤርትራ ብዝብል ውዳበ ዝፍለጡ ፖለቲካዊ ለውጢ ንምምፃእ ዝንቀሳቀሱ ኤርትራውያን ዝቆምዎ መንግስቲ ኣብ ስደት ናይ ጉትጎታን ጎስጓስን ስራሕቱ ዘሳልጠሉ ሞርጋን ግሎባል ስትራቴጂስ ዝተባሃለ ኣሜሪካዊ ናይ ሕጊ ትካል ብኮንትራት ከም ዝቆፀረ ካብ ሚኒስትሪ ፍትሒ ሕቡራት መንግስታት ኣሜሪካ ዝወፀ ሓበሬታ ኣመልኪቱ እቲ ትካል ካብ ሰልፊ ዴሞክራት ተወኪሉ ካብ 1991 ክሳብ 2015 ኣባል ባይቶ ኣሜሪካ ብዝነበረ ጂም ሞርጋን ኣብ 2023 ዝቆመ ሕጋዊ ናይ ጉትጎታን ጎስጓስን ውክልና ዝወስድ ኮይኑ ምክትል ፕሬዚደንቱ ኤልያስ ጀራስሉስ ምዝጉብ ወኪል ናይቲ ኤርትራዊ መንግስቲ ኣብ ስደት ኮይኑ ተመዚዙ ኣሎ ብመሰረት ውፅኡ ዘሎ ሓበሬታ እቲ ኣሜሪካዊ ትካል በቲ ብኣቶ ገብረ ባህዱራይ ዝምእከል ሃገራዊ ወኪል ቤት ምክሪ ኤርትራ መንግስቲ ኣብ ስደት ካብ 15 ሰነ ዝጀመረ ኣብ ወርሒ $5,000 ኣሜሪካ እናተኸፈሎ ኣብ ኤርትራ ፖለቲካዊ ለውጢ ንምምፃእ ክጉስጉስ ክጉትጉትን ኣብ መንግስቲ ኣሜሪካ ፅልዋ ክሕድርን ናይ ሓደ ዓመት ኮንትራት ወሲዱ ኣሎ ካብ 1981 ጀሚሩ ኣብ ሕቡራት መንግስታት ኣሜሪካ ዝተቐመጠ ኣቶ ገብረ ነቲ ኣብ ስደት ዝርከብ መንግስቱ ኣብ 2022 ኣብ ሚኒስትሪ ፍትሒ ክፍሊ ሃገራዊ ፀጥታን ኣሜሪካ ብወግዒ ኣመዝጊብዎ ኤልያስ ጀራስሊስ ብዛዕባኡ ክዛረብ እንከሎ ኣብ ኣሜሪካ ዝነበሩ ሕልሚ ዝጨበጠ ሰብ እዩ ነዚ ዝተጨበጠ ሕልሚ ድማ ንሃገሩ ክህባ ይደሊ ኣሎ ሃገሩ ካብ ምልኪ ሓራ ክገብራ ይደሊ ኣሎ ድሕሪ ምባል ጉዳይ ኤርትራ ጉዳይ ሰብኣዊ መሰላት ጥራይ ኣይኮነን የግዳስ እንተላይ ጉዳይ ሃገራዊ ረብሓ ኣሜሪካ እውን እዩ ንሕና ከዓ ነዚ መልእኽቲ እዚ ናብ ኩሉ ከም ዝበፅሕ ንምግባር ምስኡ ብቐረባ ክንሰርሕ ኢና ኢሉ ንሱ ወሲኹ ኤርትራ ኣብ ቀርኒ ኣፍሪቃ ብዘለዋ ስትራቴጂካዊ ኣቀማምጣ ንኣሜሪካ ብጅኡ ስትራቴጂ ኣገዳሲት ምዃና ብምስማር ሻራ ኣሜሪካ ዝኾና ምምሕዳር ክህልዋ ኣዝዩ ኣገዳሲ ምዃኑ ኣነፂሩ ፕሬዚደንት ኢሳያስ ኣፈወርቂ መላኽን ጨቋንን ጥራይ ኣይኮነን ምስ ሩስያውያንን ቻይናውያንን ጣቋልቦ ርክባት ብምፍጣር ኣንጻር ረብሓ ኣሜሪካ ብንጥፈት ዝሰርሕ ዘሎ ሰብ ዝበለ ምክትል ፕሬዚደንት ናይቲ ኣሜሪካዊ ትካል ኣብዚ እዋን እዚ ትካሎም ስርዓት ንምቕያር ዘይኮነ እቲ ውልቀ መላኺ ዝእለየሎ መንገዲ ንምፅራቅ ከም ዝሰርሕ ብምግላጽ ኣብ ጋቦን ንቕ ዘይብል ዝመስል ዝነበረ መራሒ ኣብ ውሽጢ ሓደ ለይቲ ክንብል ከም ዝበለ ብኣብነት ጠቒሱ ኣብ መወዳእታ ኤልያስ ጀራስሉስ ሓደ ሰብ ሓደ መዓልቲ ፍጹም ዘይሰዓር ክመስል ይኽእል እዩ ንፅባሒቱ ግን ፍጹም ተሰዓራ እዩ ስለዚ ኣብ ኤርትራ ዲሞክራሲያውያን መራሕቲ ንምልምል ከም ዘለና ርግፀኛታት ክንከውን ኣለና ምክንያቱ ዘይመርግጋ ኣብ ዝመፀሉ እዋን ኣብ ክንዲ ዕግርግር ወይ ውድቀት ሃገር ካልኦት ኣማራፂታት ምታን ክህልውና ብምባል መልእኽቱ ደምዲሞ ዘተ ሰላም ሶማልን ኢትዮጵያን ብዘይ ስምምዕ ተዛዚሙ እቲ ብተበግሶን ኣላይነትን መንግስቲ ትርኪ ብሓደ ሓምለ ኣብ መንጎ ኢትዮጵያን ሶማልን ኣብ ከተማ ኣንካራ ዝተኻየደ ዘተ ብዘይ ስምምዕ ከም እተዛዘመ ካብ ሚኒስትሪ ጉዳያት ወፃኢ ቱርክ ዝወፁ ፀብፀባት ሓቢሮም
ኣብዚ ብቐንዱ ኣብቲ ኢትዮጵያ ምስ ሶማሊላንድ ዝተፈራረመቶ ንሶማል ኣዝዩ ዝቆጥዐን ናይ ኣፍ ደገ ባሕሪ ስምምዓ ተኪሩ ዝተካየደ ዘተ ክልቲኦም ወገናት ቁኑዕ ልባውን ንቅድሚ ዝጠመተን ናይ ሓሳባት ምልዋጥ ከም ዝገበር እኳ እንተተገለፀ እቶም ኣብቲ ዘተ ዝተሳተፉ ሚኒስትር ጉዳያት ወፃኢ ሶማል ኣሕመድ ሙዓሊም ፊቅን ኢትዮጵያዊ መዘኑ ኣምባሳደር ታየ ኣፅቀ ስላሴን ግን ገጽ ንገጽ ከምዘይተራኸቢኦም ጸብጸባት ዘረድኡ ክልቲኦም ወገናት ንክልተ መስከረም 2024 ካልኣይ ዙርያ ዘተ ኣብ ኣንካራ ከካይዱ ከም እተሰማምዑ ወሃቢ ቃል ሚኒስትሪ ጉዳያት ወፃኢ ቱርኪ ኣፍሊጡሎ ዕጡቃት ጉጅለ ሕቲ የመን ኣብ ልዕሊ መራኸቢ ኣሜሪካ ዓባይ ብሪጣንያ ከምኡውን እስራኤል መጥቃዕቲ ኣካይዶም ዕጡቅ ጉጅለ ሕቲ ኣብ ልዕሊ 4 ምስ ኣሜሪካ ዓባይ ብሪጣንያን እስራኤልን ርክብ ኣለዎን ዝበልዎን መራኸቢ ብሚሳይላት ሓድሽ ስርሒት ከም ዘካየደ ማዕከን ዜና ኢርና ካብ ትሄራን ሓቢራ ብተወሳኺ ማዕከን ዜና ሩስያ ንኣፈኛ ሓይልታት የመን ያህያ ሳሪ ብምጥቃስ ኣብ ዝሃቦ መግለፂ ሕቲ ነተን መራኸብ ንምጥቃዕ ክሩዝ ሚሳይላት ከም ዝተጠቀመ ገሊጹ ብሕቲ ዝፍለጡ ዕጡቃት ሓይልታት የመን ነቲ ኣብ ዞባ ቃዛ ዝካየድ ዘሎ ተቃውሞ ፍልስጠማውያን ንምድጋፍ ኣብ ዝሓለፈ ወርሒ ኣብ ቀይሕ ባሕርን ባቢኤል መንደብን ኣብ ልዕሊ መራኸብ እስራኤልን መሻርክታን ርክብ ኣለዎን ንዝበልዎን መራኸብ ከጥቅዖ ከም ዝፀንሑ ዝፍለጥ ኮይኑ እስራኤል ኣብ ልዕሊ ቃዛ ትፍፅሞ ዘላ መጥቃዕቲ ክሳዕ ዘየቋረፀቶ እቲ ክውሰድ ዝፀንሐ ስጉምቲ ክቕፅል ምዃኑ ብወግዒ ገሊፆም ኣለው ሰራዊት ምክልኻል እስራኤል ተወሳኽቲ 10,000 ወተሃደራት ይጠልብ ምስቲ እስራኤል ኣብ ዞባ ቃዛ ተካይዶ ዘላ ኩናት ተተሓሒዙ ሰራዊት ምክልኻል እስራኤል 10,000 ተወሳኽቲ ወተሃደራት ብቕልጡፍ ክውስኽ ይደሊ ከም ዘሎ ሓለቓ ስታፍ ምክልኻል ተሃገር ዮዋቭ ጋላንት ሓቢሩ ዝሓለፈ ሰሙን ላዕለዋይ ቤት ፍርዲ እስራኤል እቶም ክሳብ ሕጂ ካብ ወተሃደራዊ ንጥፈታት እቲ ሃገር ተገሊሎም ሃገራዊ ኣገልግሎት ከምዘይምልከቶም ኮይኖም ዝፀንሑ ኣባላት ኣልትራ ኦርቶዶክስ ኣብ ውትድርና ንክሳተፉ ውሳኔ ከም ዘሕለፈ ዝዝከር እዩ መንግስቲ እስራኤል ነቲ ብውድብ ሕቡራት ሃገራት ዝቐረበ እማ መህፁፅ ምቁራፅ ተኽሲ ነፂጉ ንሓይልታት ሓማስ ንምድምሳስ ብዝወስዶ ዘሎ ማዕበላዊ ስጉምቲ ካብ መላእ ማሕበረሰብ ከቢድ ተነፅሎ ይገጥሞ ከም ዘሎ እዩ ዝሕበር ኣብዚ 8 ኣዋርሒ ኣቕፂሩ ዝርከብ ደማዊ ኩናት እስራኤልን ሓማስን መብዛሕትን ዓድታትን ወረዳታትን ዞባ ቃዛ ክዓንዋ ከለዋ ብኣማዊት ኣሽሓት ዝቆፀሩ ነበርትትን ዓድታት ድማ ተፀበይቲ ህፁፅ ረድኤት ኮይኖም ከም ዝርከቡ ዝተፈላለዩ ፀብፀባት የመልክቱ እስራኤል ኣብ ኣህጉራዊ ቤት ፍርዲ ገበነኛታት ብምፅናት ዓሌት ተኸሲሳ ኣብ ዘላትሉ ግዜ እቲ ኣህጉራዊ ቤት ፍርዲ እስራኤል ነቲ ኣብ ደቡባዊ ሸነኽ ከተማ ራፋ ተካይዶ ዘላ ወተሃደራዊ ስርሒት ደው ከትብል ትእዛዝ ኣመሓላሊፉ ነይሩ እስራኤል ንደቡባዊ ክፋል ከተማ ራፋ ኣብ ዝሓለፈ ግንቦት 6 ቅድመ ምውራር ኣብታ ከተማ ልዕሊ 6,000,000 ፍልስጠማውያን ይነብሩ ከም ዝነበሩ ክሕበር ከሎ ብሰሪብ ኩናት እስራኤልን ሓማስን እቶም ብሚልዮናት ዝቆፀሩ ሰላማውያን ሰባት ኣደዳ ሞትን ዘይተደለየ ምምዝባልን ከም ዝኾኑ ጸብጻብ ውድብ ሕብራት ሃገራት የመልክት እዚ ከምዚ ኢሉ እንከሎ ሰራዊት እስራኤል ንሳልሳይ ገጽ ወይ እብረ ኩናት ኣብ ዞባ ቃዛ ይዳሎ ከም ዘሎ ተሓቢሩ ሳልሳይ እብረ ኩናት ማለት ካብ ኣልማማዊ ደብዳብ ወፂእካ ናብ ብስላያዊ ሓበሬታት ሓጊዝካ ንጹር ዕላማታት ጸላኢ ምውቃዕ ምስግጋር ከም ዝኾነ ካብ ምክልኻል ሰራዊት እስራኤል ዝተረኽበ ሓበሬታ የረድእ ኣብ ሱዳን ኣውራጃ ሰናር ከተማ ስንጃር ልዕሊ 55,000 ሰባት ከም ዝተመዛበሉ ተሓቢሩ ኣብ መንጎ ሰራዊት ሱዳንን ሓይልታት ውሃብ ፈጣን ደገፍን ዝካየድ ዘሎ ደማዊ ግጭት ብዝኸፍአ መልክዑ እናቐፅለ ኣብ ዝኸደሉ ዘለዋን ልዕሊ 55,400 ሰባት ካብ ኣውራጃ ሰናር ከተማ ሲንጃ ከም ዝሃደሙ ማዕከን ዜና ሱዳን ትሪቡን ካብ ከተማ ፖርት ሱዳን ዝርግሑ ሓበሬታ ኣመልኪቱ እቲ ብ26 ሰነ ኣብ ጀበል ቀስ ብቐስ ዝጀመረ ኩናት ናብ ከተማ ሲንጃ ብምስፍሕፋሕ ከቢድ ስንባደን ፍርሕን ምምዝባልን ኣስዒቡ ከም ዘሎ ዝሓበሩ ጸብጸባት ዝበዝሑ ነበርቲ እቲ ኸባቢ ብሰንኪቲ ግጭት ዘስዓቦ ጸጥታዊ ስክፍተታት ካብቲ ቦታ ሃዲሞም ክብል ገዳርፍ ኣብ ዝርከብ ኣለ ራሃድ ዝተባሃለ ስፍራ ዕቑባ ሓቲቶም ከም ዘለዋ ረድዮም ዝተፈላለዩ ጸብጸባት ከም ዘመልክትዎ ሓይልታት ኣርኤስኤፍ ኣብ ከተማ ሲንጃህን ዝርከቡ ወሰንቲ ህንጻታት መንግስትን ኣገደስቲ ትሕቲ ቅርጽን ተቆጻጺሮም ኣለው ኣብ ክልል ገዳርፍ ዝርከብ ኮሚሽን ሰብኣዊ ረድኤት በጎኑ ኣብ ዝቕፅሉ መዓልታት ክሳብ 130,000 ሰባት ካብ ክልል ሰናር ክመዛበሉ ዘሎ ተኽእሎ ልዕሉ ከም ዝኾነ ሓቢሮ እዚ ከምዚ ኢሉ እንከሎ ውድብ ሕቡራት ሃገራትን መሻርክትን እቲ ንዓበየ ዝኸይድ ዘሎ ቅልውላው ንምፍታሕ ፃዕርታት ይገብሩ ኣብ ዘለውሉ እዋን ፕሮግራም መግቢ ዓለም ኣብ ገዳርፍ ንፈለማ እዋን ክሳብ 50,000 ዝበፅሑ ተመዛበልቲ ንምድጋፍ እኹል ዕቑር ቀረብ መግቢ ከም ዘዳለወ ሓቢሩ ኣሎ ኮብራት ሰማዕትና ዜናታትና ብዛዚምና ኣለና ሰላም